ትግራይ ቅድሚ 3 ዓመታት እቲ ደማዊ ኩናት ቅድሚ ምውልዑ እቶም ናይ ኢትዮጵያ ኣብያተ ምኽሪ ወከልቲ ህዝብን ፌደሬሽንን ናይ ስራሕ ጻንሒቶም ወዲኦም እዮም ብምባል ኣብቶም ኣብያተ ምኽሪ ዝነበሩ ኣባላታ ክወፁ ከም ዝገበረት ይዝከር። ነዚ ስዒቡ ድማ እታ ክልል ክሳብ ሕዚ ኣብቶም ኣብያተ ምኽሪ ይኹን ኣብ ኣፈጻሚ ስራሕ መንግስቲ ፌደራል ውክልና የብላን። ብዛዕባ እዚ ጉዳይ ዘዘራረብናዮም ሰብ ሞያ ትግራይ ኣብቶም ኣብያተ ምኽሪ ዝነበራ ውክልና ብምስኣና ብዝተፈላለየ መልክዕ ይጸልዋ ከም ዘሎ ይዛረቡ። በዓል ሞያ ሕጊ ኣቶ ተስፋ ዓለም በርሀ ረብሓ ውክልና እንታይ ከም ዝኾነ ብምግላጽ ይጅምሩ። ኣብታ ውሽጢ ዓዲ ኣለኹ ክትብል እንድሕር ዳ ኮይና ሓንቲ ክልል ክትውከል ክትክእል ኣለዋ። ሓደ ሓሳብካ ኣብታ ሃገር ክስማዕ ምግባር እዩ። ፖሊሲ ምቕራጽ ዓብዪ ተጽዕኖ ይህልዎ ማለት እዩ። መበል ካልኣይ ድማ ረብሓኻ ምርግጋጽ እዩ። በጀት ኣሎ፣ ናይ ሴኩሪቲ ኩነታት ኣሎ። ኣብ ቤት ምኽሪ ወከልቲ ህዝብን ኣብ ቤት ምኽሪ ፌደሬሽንን ብዙሓት ጉዳያት ዝውሰኑ ኣለዉ። ስለዚ ኣብዞም ጉዳያት እዚኦም ትግራይ ብተወከልታ ቢላ ረብሓታታ ከተረጋግጽ፣ ኢኮኖሚያዊ ረብሓ፣ ፖለቲካዊ ረብሓ፣ ጸጥታዊ ረብሓ ከተረጋግጽ ይሕግዛ ማለት እዩ። ኣብ መወዳእታ ግን መግለጺ ላዕላውነት ክበሃል ይከኣል ወይ ድማ ኣካል ናይቲ ሃገር ምዃና መግለጺ መረጋገጺ ውክልና ማለት ይኽእል ይኽእል። ትግራይ ኣብቶም ኣብያተ ምኽሪ ስለ ዘይተወከለት ን3 ዓመታት ዝሰኣነቶም ረብሓታት ምህላዎም እውን ይጠቕሱ። ኣብ ተፈጻሚ ኣካል ባዕሉ ተሳትፎ ንኸይህልዋ እዩ ገይሩ ማለት እዩ። ካብ ጠቅላይ ሚኒስተር ጀሚሩ ክትከውን ይትኽእል። ናይ ትግራይ ተወካልስ ጠቅላይ ሚኒስተር ክኸውን ይኽእል። ምክንያቱ ግድን ኣካል ፓርላማ ክኸውን ስለ ዘለዎ ጠቅላይ ሚኒስተር ማለት እዩ። ካብኡ ከዓ ሚኒስተራት ክኾነ ይኽእሉን። ስለዚ ካብዚ ብምውፃእ ኣብ ብዙሕ ነገራት ካብ ኢንቨስትመንት ካብ ኢንፍራስትራክቸር ሓሳባታ ካብ ምግማት ረብሓታታ ካብ ምኽባር ፖሊሲ ኣብ ምቕራጽ ኣብ ኩሉ ዳርጋ ካብ ፀዋታ ወፃኢ እያ ኮይና ዘላ። ካብታ ናይቲ ሃገር ዘሎ ፍሬምወርክ ወይ ከዓ ሲስተም ናይ ስርዓት መዋቕር ወፅያ ግዛእታዊ ሓድነታ ኣብቲ ዓዲ ድምፂ ኣስሚዓ ከተረጋግጽ ኣይከኣለትን። ህዝባ ተረጋጊዑ ናብ ሕውየት ናብ ምልሰት ንኽምለስ ድምፂ ኣስሚዓ እኹል በጀት ክትረክብ ኣይከኣለትን። ብዛዕባ እዚ ርእይቶ ዝሃቡ ኣመኻሪ ሕጊ ኣቶ መብርሂ ብርሃነ እውን በዚ ሓሳብ ይስማምዑ። ሓደ ክልል ሙሉእ ኣብዚ ቤት ምኽሪ እዚ ኣይተወከለን ማለት ብሓፈሻ በቲ ቤት ምኽሪ ዝወፁ ሕግታት፣ ደንብታት፣ ፖሊሲታትን ካልኦት ውሳነታትን ብዘይ ናይቲ ህዝቢ ውክልና ወይ ድማ ድምፂ ይውሰነሉ ክንብል ንኽእል ኢና ማለት እዩ። ብሓፈሻ ኣብዛ ሃገር እዚኣ ዝውሰኑ ውሳነታት ዝውሰን በጀት ክኸውን ይኽእል እዩ። ብዛዕባ ካልኦት ምክንያቱ ቤት ምኽሪ ወከልቲ ህዝቢ ማለት ዝለዓለ ስልጣን ዝተዋህቦ ቤት ምኽሪ ስለ ዝኾነ ብሓፈሻ ብዛዕባ እዚኦም ናይ ትግራይ ውክልና ወይ ድማ ናይ ትግራይ ጥቕሚ ረብሓ እንታይ እዩ ዝብል ነገር ኣይለዓልን ጥራሓ ዘይኮነ ኣብ ውሳነ መሰረት ኣይግበርን። ብፍላይ እቲ ናይ ድጎማ ዝበሃል ንክልላት ዝበሃል ናይ ድጎማ በጀት ቤት ምኽሪ ፌደሬሽን እዩ፣ ባይቶ ፌደሬሽን እዩ ዝውስኖ ማለት እዩ። ዝሓለፈ 3 ዓመት መሰረተ ልምዓት ሙሉእ ብምሉእ ክበሃል ብዝከኣል መገዲ ወዲሙ ባዲሙ እዩ ማለት እዩ። ቤት ትምህርቲ ዲኻ ዋላ ሕክምና ድዩ ካልእ። ስለዚ ነዚ እንታይ የድሊ ማለት እዩ ድምፂ ነቲ ክልል ብትኽክል ኣብ ባይታ ወሪዱ ክንደይ ዝኣክል ጉድኣት ይበፅሑ፣ ክንደይ ተወሳኺ በጀት ኢኸ ዘድሊ፣ ከም ብሓድሽ ህንፀት ንምግባር ከንታይ እዩ ዘድሊ ዝብል ነገር ወኪል ስለ ዘየለ ድምፂ ናይ ትግራይ በዛ ኣገባብ እዚ ክስማዕ ኣይከኣለን። ኣብቶም ኣብያተ ምኽሪ ንጉዳያት ሰብኣዊ መሰላት ሓዊሱ ኣብ ዝተፈላለዩ ዛዕባታት ድምፂ ትግራይ ከም ዘይተወከለ እውን ይገልጹ። ሰብኣዊ መሰላት ምጥሓስ ተተሓይዙ ናብ ዝሓለፉ 2 ዓመታት ዝረኣናዮም ብዛዕባ ኣብ ትግራይ ዝነበሩ ዝተፈጸሙ ገበናት ኣብዚ ቤት ምኽሪ እዚ ዝርብ ክግበረሎም ወይ ምይይጥ ወይ ኣጀንዳ ክኾኑ ኣይከኣሉን ኣይተገበሩን ማለት እዩ። ኣብ መንጎ ክልላት ዘለዎ ርክብ ክኸውን ይኽእል እዩ። ምስ ምዕራብ ትግራይ፣ ደቡባዊ ትግራይ ጫፍ ከባቢ ዘሎ ምስታት ተተሓይዞም እውን ኣብቲ ቤት ምኽሪ ወኪል ስለ ዘየለ ብዛዕባ እዚ ጉዳይ እዚ ኣብቲ ቤት ምኽሪ ኣጀንዳ ገይሩ ከማይት ዝኽእለሉ ዕድል ወይ ባይታ ኣይተረኽበን። ኣብ ዓንቀጽ 1 ብግልፂ ከም ዝተቐመጠ ብትኽክል ብዛዕባ ሰልፍ ኣድሚኒስትሬሽን ወይ ድማ ባዕልካ ንባዕልካ ምምሕዳር ብዛዕባ ግዛእታዊ ሓድነት ክኸውን ይኽእል እዩ ማለት እውን ኣብቲ ሕገ መንግስቲ ናይ ኣብ መንጎ ክልላት ዝግበሩ ናይ ወሰን ምክላላት በቲ ሕገ መንግስቲ ጥራሕ እዮም ክውሰኑ ዝኽእሉ። ሕዚ ግን ትግራይ ወኪል ስለ ዘይብላ በቋራጭ ማለት እዩ እቶም ካልኦት ናብነት ክልል ኣምሓራ ክነወስን ኢና ናብ ቤት ምኽሪ ፌደሬሽን ባይቶ ፌደሬሽን ነቕርበለና ገለ ዝብሉ ነገራት ሰምዕ ማለት። ስለዚ ነዚኦምን ካልኦትን ኣብ ቤት ምኽሪ ፌደሬሽን ዝቐርቡ ነገራትን ካልኦት ጉዳያትን ንትግራይ ወኪሉ ድምፂ ዘስምዕ ወከልቲ ስለ ዘይብልና ትግራይ ከም ትግራይ ብጣዕሚ ኣዝያ ተሃስያ ክትብል ትኽእል ማለት እዩ። ውክልና ዘይብላ ትግራይ ኣካል እቲ ፌደሬሽን ኣይኮነትን ማለት እዩ ዝበሉ ድማ መምህር ሕጊ ዝኾኑ ኣቶ መኮንን ፍስሓ እዮም። ትግራይ ኣካል ኢትዮጵያ እያ ዘላ
بحجن بpolitical مداي كان زرعت يخدريو زخون يكون كلنا لا زوج حجي زوج بوليسي زوج مدباجك حيجي بالله بنتو جاي بالله عبتحتي ملو سلطانة فينا زخون ناي كاب كل الوريدة زولت اللقمة في زلو أقدر من زلو وكلنا ملو إيو تريموك زلو زي مالك وعلى ولد زي تسعيروا الله مالتيو كلاي أكلنا يتبع فدرشنيا مال عفقاني يخون الله مالتيو سو تقرأي كم أكل كم أكل كتيرنا عفق إلى تقوزوت من قدي وصلنا نسعى كيدي يمثل ኣብቶም ዝሓለፉ ዓመታት ድምፂ ትግራይ ዘይብሎም ዝተፈላለዩ ትካላት ከም ዝተጣየሹን ብርክት ዝበሉ ሕግታት ደንብታትን ኣዋጃትን ከም ዝወፁን ዝሓበሩ ኣቶ ተስፋ ዓለም እዚኦም ኣብ ትግራይ ክትግበሩ ግቡእ ኣይኮነን ይብሉ ናይ ትግራይ ተወከልቲ ዘይብሉ ብቤት ምክሪ ተወከልቲ ህዝቢ ወይ ብቤት ምክሪ ፌደሬሽን ዝወፁ ሕግታት ናይ ትግራይ ተወከልቲ ዘይብሉ ስለዝኾነ ኣብ ትግራይ ተፈጻምነት ክህልዎም የብሉን ኢልካ ምሙጓት ብጣዕሚ ፍትሓውን ትክክለኛን እዩ ድሕሪ ትግራይ ተወከልታ ምስ ሓባ ዝወፁ ሕግታት ኣብ ትግራይ ተፈጻምነት ክህልዎ ኣገባብነት የብሉን ዝብል እምነት እዩ እኒአኒ መምህር ሕጊ መቐለ ዩኒቨርሲቲ ኣቶ መኮንን ፍስሓ ብወገኖም ብሓፈሻ እቲ ሕዚ ዘሎ ርክብ ትግራይን ኢትዮጵያን ፖለቲካዊ ዘተ ዘድልዮ ከም ዝኾነ ይሕብሩ ናይ ኢትዮጵያ ናይ ትግራይን ኬዝ ካብቲ ናይ ኢትዮጵያ ሕገ መንግስቲ ምርክ ልዕል ኢሉ ፍሉይ ኢሉ ኤክስትራ ኮንዲሽናል ኬዝ ካብ ሕገ መንግስቲ ፕላስ ተወሰነ ፖለቲካል ዳያሎግ ዘሎ ጉዳይ ይመስለኒ ፍላይ ካብ ፕሪቶሪያ ምክንያቱ ሲሉ ፎርማል ፍሬምወርክ ምትሃዮ ናይ ኢትዮጵያ ሕገ መንግስቲ ናብ ንግዲ መለስ ተባሂሉ ማለት ትርጉም እንታይ እዩ ዝብል ብለንዶ የተረኣየን ታይማ ትርጉም እዚ ማለት እንታይ እዩ ዝብል ሲላ ኣይቅበሎምን ኣነ ዘለኹሉ ዞት ሕጊ ኣይቅበልኒ ክትብል ከላ ወይ እንደትብል ከሰርትኤት ሰራተኛ ወንበር ታሕታ ክትገበት ትኽእል ነራ ኩሉ ነገር ዲያቋም ነራ ዝብሉ ከይካይ ዝኾነ ኮይኑ ግን ፍሉይ ዝበለ ኩነት ኤክሰፕሽናል ኬዝ ዘሎ ትግራይ ሕዚ መንፈቶም ምሽለይ ፖለቲካል ዳያሎግ ከድሊ ይኸውን ምሽይ ምርዳእ ጉድ ፌይል على بيدل زون تلاو تلنيو صراحة حتى فيلو أنا زي الله زود حاجة كمولنية كمول جورية خلنا نزور الله ما نلاوي هذا مراو بزحز على كرمية فلا يتذكر فترة راح تقول لك يتذكر بلوت كانون كذا كايو لا يا صوب المرزا تبيعلوك يعني زمان بقولنا الفرال من سبب الركض ريس هذا شنو قار كفتح الله ويعمل ትግራይ በሃገራዊ መረፃ ኣብተን ናይ ፌደራል ኣብያተ ምኽርን መንግስቲ ፌደራልን ዝነበራ ውክልና ክሳብ ዝምለስ ጊዜያዊ ምምሕዳር ትግራይ ምስቲ ሕዚ ኣብ ስልጣን ዘሎ መንግስትን ምስ ክልላትን ፖለቲካዊ ዘተ ብምግባር ድምፂ ትግራይ ከስምዕን ረብሓ ትግራይ ከኽብርን ከም ዝኽእል እውን እቶም ሰብ ሙያ ጠቒሶም ኣለዉ ንድምፂ ኣሜሪካ ገብረ ሚካኤል ገብረ መድህን ኣዲስ ኣበባ